ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ካብ ኣስመራ ዕዙዝ ሰላምታና ይብጻሕኩም። ዕድመን ጥዕናን ንምነየልኩም። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ኣባኹም ዘሎና ኣኽብሮት ብምግላጽ፣ ሎሚ እምበኣር መበል 14 ክፋል ናይቲ ብተኸታታሊ ነቕርቦ ዘሎና ካብ ኣገረምቲ ዝኽርታት ገድሊ ብገዲም ተጋዳላይ መሓመድ ኑር እድሪስ ናይ ዝብል፣ ኣብ ትሕቲ ዝብል ኣርእስቲ ሎሚ መበል 14 ክፋል ንቕጽል ኣሎና። እሞ ሎሚ እውን እንቋዕ ተራኸብና፣ ሓመድ ኑር እድሪስ። ቅድሚ ናብ መበል 14 ክፋል ምስጋርና፣ ግብረ መልሲ ኣገዳሲ ስለ ዝኾነ ገለ ክትጠቕሰልና እሞ ክንቅጽል። ግብረ መልሲ ተመሳሳሊ እዩ፣ ከምቲ ብቐጻሊ ቅድም ሕጂ ዝብልዎ፣ ምስ ዘለዎም ናይ ግዜ ጽበት ኣዝዩ ነቲ መደብ ኣገዳስን ሰሓብን እዩ ዘሎ እሞ ቀጽሉልና በጃኹም። እወ። ንበዓል ዮናስ ከኣ ሰላምታ ኣብጽሓና፣ ቴሌፎኑ ክንርክብ ኣይከኣልናን። ምኽንያቱ ብቐጻሊ ትሕዝቲ ስለ ትኸውን፣ እወ። ወይ ኣብ ስራሕ ይህሉ ክኸውን ይኽእል፣ ወይ ከኣ ካልኦት ኣብ መንጎ ከነኣትዎም ስለ ዘይንደሊ እምበር፣ ንዑ ነቲ መደብ ናይ ብሓቂ ክብርን ምስጋናን ይብጽሓዮ። ነዚ ከም ዝኣመሰለ መደብ ምስ ዘለዎ ጽበት ግዜ ልዑል ኣገዳስነት ሂቡ ይቕጽለልና ምህላዉ ንሱን መሳርሕቱን ልዑል ምስጋና ይብጽሓዮም ይብሉ። እቲ መደብ ከኣ ኣገዳስነቱ ልዑል ስለ ዝኾነ ንመንእሰያት ይኹን ንብዙሓት ከኣ ምሳና ዝነበሩ ደሓር ተጣይሶም ዝኸዱ ኣብ ደገ ዘለዉ ከኣ ብብዝሒ ይድውሉ። እወ። ነቲ መደብ ክቕጽለሎም፣ ኣብ ልክዕ ከም ዘሎ፣ ዝውሰኽ ከም ዘይብሉ፣ ኣነ እንታይ ይውሰኾ ወይ እንታይ ይንከዮ እየ ዝብሎም። እወ፣ እወ። እሶም ኣዝዩ ኣገዳሲ ምዃኑ፣ ጽቡቕ ከም ዘሎ፣ ዝጎድሎ የብሉን። እዚ ይውሰኾ፣ እዚ ይንከዮ ንብለሉ ኣይኮነን። ምኽንያቱ እሱ ዓጊብናሉ ኢና፣ ንሱ ስለ ዝኾነ እቲ ሓቂ ኣብ ባይታ ዝነበረ ይብሉ። ደጊመ ክብሎም ሕጂ እውን። እወ። ደጊመ ክብሎም ናይ ብሓቂ ኣነ ንእሽተይ ነገር እየ ዝፈልጥ። እወ። ብዛዕባ እቲ ገፍሕ ታሪኽ ንእሽተይ ነገር ስለ ዝፈልጥ እየ ንምቅላሉ ወይ ንምንኣሱ ኢለ ኣይኮንኩን። እወ። ምእንቲ ብንጹር ክንፈልጦ። ካባይ ንላዕሊ ብዕምቆት ዝፈልጡ ኣለዉ። ካባይ ንላዕሊ ነዚ መደባት እዚ ብዝበለጸ መልክዕ ከቕርቡ ዝኽእሉ እውን ዓቕምን ክእለትን ዘለዎም ከም ዘለዉ ስለ ዝፈልጥ እየ። እወ። ስለዚ ሰውዕሉ ኣለዉ ብዓቢኡ። ንባዕሉ እቲ መስርሕ ብምሉእ ክሳብ ግዜ ሓራ ናውጻ ነዛ ዓዲ እወ። ኣብ ኩሉ ውዕሎታት ዝነበሩ ኣምላኽ መዓልቲ ስለ ዘይኣኸለ ትንፋሶም ኣይወሰደን፣ ግን ልዕሊ ሸውዓተ፣ ልዕሊ ሽሙንተ፣ ልዕሊ ትሽዓተ ግዜ ተወጊኦም፣ እወ። ግን ከኣ ካብቲ መኣዲ ናይቲ ኲናት ከይተፈልዩ ከኣ ጉዕዞም ቀጺሎም፣ ክሳብ ሕጂ እውን ጉዕዞ ዝቕጽሉ ኣለዉ፣ ዕድሜኦም ዋላ ይዕበ እምበር። እወ። ስለዚ ከምዚ ዝኣመሰሉ ዓበይቲ ጀጋኑ ሰብ ውዕሎ ስለ ዘለዉ፣ ናተይ ንእሽተይ ነገር እዩ። ሓደ እዚ እዩ። ካልኣይ ከኣ እቲ ታሪኽ ብዓቢኡ ኩሉ ብጅግንነት ዝተመልአ ስለ ዝኾነ፣ ኣነ ንእሽተይ ነገር እየ ዝገብር ዘለኹ ምባለይ ከነኣእሶ ኢለ ዘይኮንኩስ፣ እሱ ስለ ዝኾነ እዩ እቲ ሓቂ። ምእንቲ ካልኦት ከኣ ናይ ብሓቂ ንዘሎ፣ ንዚ ህንጡይነት ናይቲ ብደገ ዘሎ መንእሰይ ታሪኹ ክፈልጥ ምእንቲ ከዕግቡ ክቐርቡ ኣለዎም፣ ክርከቡ ኣለዎም፣ ክድህሰሱ ኣለዎም እየ ዝብል ዘለኹ ኣነ። እወ። እሞ ናብ 14 ክፋል ኢና ንሰግር ዘሎና፣ ካብኡ ክንቅጽል ሓመድ ኑር። ጽቡቕ፣ ሕጂ ኣብ ምዝላቕ እንዲና በጺሕና። እወ። ሽዑ ጸላይ ክንደይ ኣሰሊፉ መስለካ? ዝተፈላለዩ ግብሪ ሃይሊታት እዩ ኣሰሊፉ። ሽዑ ብግብሪ ሃይሊታት ነይሩ እቲ ውዳቤታት ናይ ጸላይ። ግብሪ ሃይሊ 501፣ ግብሪ ሃይሊ 503፣ ግብሪ ሃይሊ 504፣ ግብሪ ሃይሊ 506 ክሳብ ግብሪ ሃይሊ ሸውዓተ ዝበሃል። ኣብ ርእሲኡ ኸኣ ሽዱሽተ መካናይዝ ብሪጌዳት። ኣብ ርእሲኡ ኸኣ እቲ ዘሰለፎ እዩ፣ ሸውዓተ ግብሪ ሃይሊታት። ኣብ ርእሲኡ ኸኣ ሽዱሽተ ናይ መካናይዝ፣ 10 ናይ ዝተፈላለዩ ሻለቃታት መዳፍዕ። እዚ ከምዚ ዝኣመሰለ ሓደ ግዙፍ ዝኾነ ሓይሊ እዩ ኣበጊሱ ኣብቲ ካልኣይ ወራር እዋን ማለት እዩ። ስለዚ ግድን እዩ ሰውራ ንክልተ ዘይተመጣጠነ ሓይሊ ምስ ተቐልቀለ ብኣዝዩ ሓያል ልቦና፣ ክልተ መንገዲ እዩ ቅድሜኻ ትመፀካ። ወይ ብሰውራ ክትጣላዕ፣ ሰውራ ክጥፍእ ኣለዎ ማለት እዩ፣ ወይ ከዓ ሰውራ ዓቂብካ ነቲ ዓላማኻ ንምውቃዕ ማለት እዩ። ስለዚ ሰውራኻ ዓቂብካ ዓላማ ንምውቃዕ እዩ እቲ ዝተመርፀ። ከምኡ እንድሕር ኮይኑ ንዓኻ ኣብ ዝጥዕም ቦታ ክትከውን ኣለካ። ስለዚ ንኩሉ ከተማታት ክንገድፍን ኣብ ንዓና ዘጥዕም ቦታ ንጸላኢ ከቢድ ዋጋ እናኽፈለት ሰውራ ነቲ ስትራቴጂካዊ ምዝላቕ ዝወሰደሉ ውሳነ ቀጻልነት ሰውራ ንምውሓስ እዩ። ከምኡ ስለ ዝኾነ ኸዓ ብልክዕ ጸላኢ እናስሓብካ ኣብ ነፍሲ ወከፍ ስድሪ መሬት ከቢድ ዋጋ እናኽፈልካ እዩ ተመሪጹ ኣብታ እዋን እቲኣ። እዚ ውሳነ እዚ ምስ ተወስደ ልክዕ ምዝላቕ ኣብ ኩሉ ቦታታት ብወግዒ ተገሊጹ። ሰውራ ኤርትራ ከዘልቕ ምዃኑ ካብ ኩሉ እቲ ሓራ ዘውፅኦ ከተማታት ከቢድ ነገር እዩ። ሎሚ ጽባሕ ናጽነት ክመፀኒ እናበልካ ከነዘልቕ ኢና ክትብሎ ከለኻ ሰብ እሞ ከተዘልቕ ከለኻ ኸ ኣበይ ቦታ ኢኻ ጠጠው ክትብል? ምኽንያቱ ንሰብ ኣዝዩ ዘሻቐለ ጉዳይ ኦሮማይ ሰውራና ኣብቂዕና ኢና ማለት እዩ። እዚ ዓይነቱ እውን ተስፋ ምቑራፅ እውን ብዝተፈላለየ ወገናት ተቐልቂሉ እዩ። ክሳብ ኢናስኤ ዝበሃሉ ኣብ ሰሜን ኣሜሪካ ዝነበሩ ሓፋሽ ውድባትና ከይተረፉ ክሳብ ንሶም መርገፂኦም ዝቐየሩሉ እዋን እዩ። ኦሮማይ ሰውራ ኤርትራ ኣብቂዑ እዩ ማለት እዩ። ስለዚ ህዝባዊ ግንባር፣ እዚ ከም ዝኣመሰለ ዓይነት ስጉምቲ ምውሳዱ ቁኑዕ ኣይኮነን ኣብ ዝብል መርገፂ ዝተበፅሓሉ እዋናት እዩ ነይሩ። ፈተውትና ብዓብዮም ዝጠለሙና እዋናት ፈተውትና ንብሎም ነበርና። እዞም ቅድሚ ሕጂ እውን ጠቒሰዮም እየ። በዓል ሰሜን ዓደን፣ በዓል ሊብያ፣ በዓል ካልኦት ከም ፈተውትና ኢና ንቆፅሮም ነርና። ኩሉ እቲ ሰውራዊ ደንበ ዝበሃል ንሰውራዊ ምንቅስቃሳት ዝድግፍ ዝበሃሉ ሓይሊታት ከም ፈተውትና ጌርና ኢና ንገልፆም ነርና። ዋላ ንሶም ከይተረፉ ዝጠለሙሉ እዋን እዩ። ሰውራ ኤርትራ ንበይና ዝተረፈተሉ እዋን ምስቶም ናይ ብሓቂ ካብ ህዝቢ ይኹን ካብ ተጋደልቲ ይኹን ቃልስና ነዊሕን መሪርን እዩ፣ ዓዋትና ናይ ግድን እዩ ኢሎም ዝኣመኑ ካብ ህዝብና ይኹን ካብ ተጋደልትና እዚኦም እዮም ነቶም ነቲ ምዝላቕ ብኣዝዩ ጽቡቕ ዝኾነ መንፈስ ተቐቢሎም። ከምኡ ስለ ዝኾነ ጸላኢ ምዚ ኩሉ ግዝፉ ንኣብነት 150,000 ገጹ ዝበሃል ሰራዊት እዩ እቲ ናብ ከምዚ ዝኣመሰለ ዓይነት ወራራት ዝተበገሰ። ናትና ቁፅሪ ኸ ካብ 15,000 ዘይበዝሕ እዩ ነይሩ ሽዑ። ራእዩ 15,000 ምስ 150,000 ሰራዊት እሞ ምስ ምኩራት ሶቪየታውያን ሃንደስቲ ናይ ስትራተጂ ምስ ካልኦት እውን ዝተፈላለዩ ሽዑ ክሳብ ብርክት ዝበለ ናይ ሰራዊት ኩባ እውን መፂኡ ነይሩ። ኣብዚኣ ድሓር ስሒቦም ናብ የመን እባ ኣብ መን ኢኻ ትብሎ ሰዲዶም ኣብ ሶማል። ስለዚ እቲ ኣብ ደቡብ ዝተፈጸመ ዓወት ኣብ ሰሜን ክድገም እዩ ይብል እሙንቶ ሕዲሮም። ናይቲ ሰውራ ምዝላቕካ ካብ ምንታይ ወሲዶሙ? ሰውራ ትሃድም ከም ዘላ። ስለዚ ኣብ ሰውራ እንድሕር ኣብ ምህዳም ኣትያ ሞራል ክወድቕ እዩ። ካብ ህዝቢ ትኸይድ ኣላ፣ ትንጸል ኣላ፣ ኣብ ጎቦታት ክትሕጸር እያ፣ ተካእያ ሓይሊ የብላን። ስለዚ እዚ ምዝላቕ ንዖም ከም ሓደ ዓብዪ ዓወት ልክዕ እቲ ብደቡብ ዝተፈጸመ ብሰሜን ይድገም ከም ዘሎ ኣምሲሎም ከገዚፍ ፕሮፓጋንዳ ከማዕሪኡ ናብ ህዝብን ናብ ደገን ፈንዮም እዮም። ሰውራ ግን ብኣዝዩ ዓቃል ዝኾነ ኣጋባብ፣ ብኣዝዩ ውሕሉል ዝኾነ ኣጋባብ እመን ኣይትእመን እቲ ካብ ጸላኢ ዝሰለብናዮ ኩሉ ኣብ ኩለን ከተማታት ዝተሰልበ ብምሉኡ ብደይ ገለ ተረፍ መርፊእ ከይተረፈት ውሕሉል ዝኾነ ኣጋባብ ምዝላቕ ምዑታት ጀጋኑ ኣብ ኩሉ ቦታታት ካብዚኣ ናብ እናዝለቑ ናብ ዔለ በርዕድ ወሪዶም ጸላኢ ኣብ ዔለ በርዕድ ሰፍ ዘይብል ኸሳራ እዮም ኣውሪዶምሉ። ከቢድ ዝኾነ ኸሳራ፣ መዓት ታንኪታት ከሲሩ፣ መዓት መዳፍዕ ከሲሩ፣ መዓት ሰብ ከሲሩ፣ ዳርጋ ንነጆ ገጹ ክስብስብዎ እናተሓስበ ከሎ ደይተሓስበ ሓድሽ ሓይሊ ብድሕሪት ንደጌና ክኣቱ ብማዕሚደ ዝበሃል ከባቢታት ፈሲሱ መጺኡ። ብባሕሪ ይምጻእ ብመሬት ይምጻእ በቲ ብድሕሪት መጺኡ። እቲ ዝገርም ራእዩ እስኻ ሕጂ ካልእ ሓይሊ ኣነ ከምኡ ከተክል ይኽእል እዩ ኢለ ኣይምሓሰብኩን። እዚ ንሰውራ ኤርትራ ዝጓነፈ ኩነታት ጸላኢ ብድሕሪት ኣብ መስመርካ ክኣትዋካ ከሎ ምብታን ጥራይ፣ ገሊኡ ክማረኽ፣ ገሊኡ ኢዱ ክህብ፣ ገሊኡ ክሃድም፣ ገሊኡ ክመውት፣ ገሊኡ ክውጋእ እንተደይኮነ ከተክል ዝኽእል ሰራዊት ኣሎ ኢልካ ኣይሕሰብን እዩ። ግን ኣትኪሉ ሰውራ ኤርትራ ከይተመስሓካ፣ ከይተደረርካ፣ ዝኾነ ነገር ከይቀመስካ ብእግርኻ እርክብ ጸላይ ብድሕሪ መስመር መጺኡ ክበሃላ እንከሎ ኣህዱታት ገሊአን ኣብዚ እናተዋግኣ ከለዋ ኣብዚ ዝበልኩኻ ከባቢታትን በዚ ኸዓ ኣብ ከባቢ ናይ በዓል ዓደርደ ዓሪዱ ዝነበረ ሓይሊ ብንየው ብድሉ ከቢሉ ዝመፀ ሓይሊ፣ ብንየው መማሓጀሮም መፂኡ ሓይሊ፣ ብሻምብቆ ዝመፀ ሓይሊ ኣብዚ ዓጊተን ኣለዋ። ምስኡ ይኮራተማ ኣለዋ። በዚ ካብ ዒላ በርዕድ ዝመፀ ሓይሊ ንዑ ይድግድጋ ኣለዋ። በቲ ካብ ድሕሪት ማዕሚዶ መፂኡ በርክብ ዝኸዳ ሓይሊታት ዝኾነ ይኹን ነገር ከይቀመሳ ንግሆ ኩናት ማዕሚደ ካብ ኣፍዓበት ሓደ 20 ኪሎ ሜትር፣ 30 ኪሎ ሜትር ኣይከውንን እዩ። ኣፍዓበት እንተሕር ኣትዩ ጸላይ ንዚ ኩሉ ኣብዚ ዘሎ ሓይሊ ክበታትኑ እዩ ማለት እዩ። ኣርኪበን ኣብኡ ዓጊተን ሓይላት ደሊበን ቀጥቂጠን ንድሕሪት ኣብቲ ጎላጉል ፋሕ ብትን ኣቢለን ብፅምኢ ሽንቱ ክሳብ ዝሰቲ። ሕጂ እዚ በዚ ዝነበረ ሰራዊት ግድነት እዩ ንላዕሊ ገጹ ክስብሰብ ነጆ ከባቢ ግላስ መፂኡ። እዚ ብዒላ በርዕድ ዝነበረ ከረን ሕጂ ከተዘልቕ ግድነት ኮይኑ ሽዑ ኣነ ዝከረኒ እቶም ኣብ ናቕፋ እናባርና ተጋደልቲ ብምሉእ ዋላ እቶም ኣብኡ ዝነበሩ ካድር ተኣኪቦም፣ ካድርታት እኳ ልምዶም እዩ ነይሩ። ዝኾነ ዙርያ ኣቋሪፅካ ናብ ኩናት ምኻድ፣ ናይ ትሽዓተ ዙርያ ዝነበረት ብወግዒ ኩናት ኣቋሪፃ፣ እቲ ዙርያ ካድር ኣቋሪፃ ናብ ከባቢ ምን ኢኻ ትብሎ ጋሕቴላይ ዓሪዱ ዝነበረ ጸላይ ሽዑ ኩናት ጽዑቕ ስለ ዝነበረ ወርኪበን 10 ዙር ዙር ኣቋሪፃ። እቲ ኣኼባ ምስ ተገብረ እንታይ ተባሂሉ? ምዝላቕ እዩ ተባሂሉ። ሳውራ ከተዘልቕ ወሲና ተባሂሉ። ሓደ ብጻይ ዝከረኒ ካብቲ ኣኼባ ተሲእዋ፣ ካብ ከረን ከ ነዘልቕ ዲና ኢሉ። ሓደ ብጻይ ርእሱ ህሩም ስብሃቱ ንብሎ ተሲኡ እንታይ ይብል? ግደፍ ከረን ኢልዎ፣ ዋላ እዛ ዘለናዮ ቦታ ኢልዎ፣ ሳውራ ንምዕቃብ ከነዘልቕ ንኽእል ኢና ኢሉ። ስብሃቱ ብልኡ ርእሱ ዳርጋ ፈሲሱ እዩ። ሕጂ ኢልዎ ኣብ ኩናት ድዩ? ኣብ ኩናት እወ። ካብቶም ስንኩላን እዩ ነይሩ። ሕጂ ኢልዎ ዋላ ዘደለናዮ ቦታ ካብኣ ዝሊቕና ዋላ ኣብ ባሕሪ ኮይንና ተዋጊእና ከንዕወት ምዃንና ፍለጥ ክብል ይዝከርኒ ኣብታ ኣኼባ። ሕጂ ኩሉ እቲ ኣብኡ ዝነበረ ዓቕሚ ሰብ ጸላኢ ከምዚ ምስ ኮነ እቲ ኩነታት ከረን ከዘልቕ ክውስን ከሎ እንታይ እዩ መጺኡ? ሓድሽ ካልእ ለውጢ መጺኡ። ጸላይ ብማርሳ ጉልቡብን ብንዮ ኣቢሉ ብማርሳ ታኽላይ ሓድሽ ሓይሊ ደሪቡ ከተፍ እማሚመ ትብል ኣሎ። መሊሹ ንዛ ኣብዚ ክገብራ ዘይከኣለ ኣዘንጊዑ ብማሚመት ክገብራ ብድሕሪ መስመር ኣትዩ ደጀና ክበታትን ንካልኣይ ግዜ ፈተነ ማለት እዩ። ብኡ መጺኡ ሽዑ ትግደድ ኢኻ ንድሕሪት ከተዘልቕ ማለት እዩ። ከረን ክትገድፎ ኣለካ፣ ንዓኻ ኣብ ዝጠዕመ ቦታ ክትከይድ ኣለካ። ሽዑ እዚ ግንባር እዚ ብምን ኢኻ ትብሎ ዝነበረ እናስፍሐ ንድሕሪት ገጹ ከም ዝመጽእ፣ እዚ ግንባር ናይ ዒለ በርዕድ ዝነበረ ከዓ ኣብዚ ከባቢ ገንፈሎም ከም ዝዓርዝ ከምኡ እናባልካ መቸስ እቲ ጸላይ ህንዱድ ስለ ዝነበረ ብነፈርቲ ሄሊኮፕተራት፣ ብነፈርቲ ዝተፈላለያ ዓይነት ሜጋት 21፣ 22፣ 23 ሜጋት ኣሰሊፍካ ብሰማይን ብመሬትን ሆር እናበለ እዩ ዝኸይድ ነይሩ። ምኽንያቱ ሳውራ ኸላስ ይጠፍእ ኣሎ፣ ንቐጽል ጥራይ፣ ትንፋስ ኣይንሃቦ፣ ግዜ ኣይንሃቦ እናተባህለ እዩ። ግን ሳውራ እናዝለቐ እናዝለቐ ንጸላይ ከቢድ ዝኾነ ክሳራ ኣብ ዘዝበጽሖ ቦታ ሰብኣውን ንዋታውን ክሳራ እናኽፈለ ይጓዓዝ ነይሩ። ንሕና እቲ ምዝላቕ ምስ ተገልጸና 10 ዙር ኣቋሪጻ እያ ከይዳ ንግንባራት። ንሕና ኸኣ እንታይ ዝብል ውሳነ መጺእ? ኣነ ሽዑ ኣብቲ ቦታ ወኪል ናይ ማሕበራዊ ጉዳይ ነይረ። ብጻይ ወዲ ባሬ ይጽዋዓኒ ኣብ ኣፍዓበት መኪና፣ ንእሽተይ መኪና የዳልውለይ፣ ዳብዳቤ ትውሃበኒ። እዛ ዳብዳቤ እዚኣ ሒዝካያ ናብ ቀሮራ ሱዳን ትኸይድ ይበሃል። ኣብ ቀሮራ ሱዳን ከዓ ብጾት ኣለዉ፣ ኣሕመድ ዓሊ ጣሂርን ሕጂ ተሰዊኡ ኢለካ ነይረ፣ ወዲ ዓንደ ኣሎ። ኣብዚ ብሪጋደር ጀነራል ብህይወቱ ኣሎ። ኣብኣ ነይሩ ምስ ሓመድ ዓሊ ጣሂር ኣብቲ ቤት ጽሕፈትና ናይ ሱዳን ኣብኡ ነይሮም። ነዞም ብጾት ሒዝካ ናብቲ ኣብኡ ዘሎ ኣዛዚ ናይ ሰራዊት ሱዳን ትኸይድ፣ ነታ ደብዳቤ ትህቦ፣ ንገለ ውሱን ግዜ ቆልዑት ውጉኣትን ደቂ ኣንስትዮን ዓበይቲ ሰብኡት ከኣ ብዕድመ ዝደፍኡ ንግዚኡ ኣብ ዓየት ክጸንሑ ምዃኖም ንሕብረኩም፣ ምትሕግጋዝኩም ኣይፈለየና ጥራይ እያ ትብል እታ ደብዳቤ። ማለት ቆልዑ ቤት ትምህርቲ ሰውራ ኣለዉ። እዞም ህፃናት ግዳም ሓደር ገለ ካብ ከተማታት ዝኣከብናዮም ወለዶም ብመዳፍዕ ብነፈርቲ ዝሓረርዎም እሶም እዮም ተኣኪቦም ነይሮም ቆልዑ። እዚኦምን እዮም ውግኣት ከዓ ብሓፈሹ ስንኩላን ማለት እዩ። እዚኦም ኣብ ዓየት ክፀንሑ ተባሂሉ። ሕጂ እቲ ዝገርመካ ነገር እንታይ እዩ? እቲ ሰራዊት ሱዳን ኣብቲ ከባቢ ቀሮራ ኣብኡ ዓሪዱ ኣሎ። ተሓላፊኡ እውን ኣብ ውሽጢ እቲ ከተማ ኣሎ። መፅኤ እቶም ብፆት እታ ደብዳቤ እዚኣ ኣላ፣ ከምዚ ተባሂሉ ኣለኹ፣ ንዕና ይበሉ ብሎም መኪና ተሰቒልና ናብኡ ንኸይድ ናብቲ ኣዛዚ እታ ደብዳቤ ንህቦ። ሓደ ፍርቂ ለይቲ ኣቢሉ ይኸውን ግዜ፣ ዋላ ሰዓት 1 ገለ ናይ ለይቲ እዩ። እታ ደብዳቤ ንህቦ። ሕጂ ብድሕረይ ከዓ እንታይ እዩ ሕጂ ጸላይ ኣብ ከባቢ ግሮይቶ እዩ ከተፍ ኢሉ። እዚ ማሚመት ዝመፀ ኣብኡ ጠጠው ኣይበለን። እንታይ ይዓግት ኣሎ? ነታ መንገዲ እዩ ዝዓግት ኣሎ። እታ መንገዲ ልክዕ ተዓጊትዋ እዩ። ኣብ ውሽጢ እንታይ ተዓጊቱ ኣሎ? መኣልያ ዘይብሉ መካይን መዓት ንብረትና ዝፀዓነ ባዕገት ኣቢሉ ዝመፀ ኣሎ። ኣብ ደብዓት ሙሉእ ህዝብና ኣሎ። እቲ ዕቑብ ዝበሃል ህዝቢ ኣብኡ ነይሩ። እሱ ተዓጊቱ ኣሎ። ፋሕ ብዓቢኡ ናይ መርሕነት ቦታ እዩ ነይሩ። ንሱ ከዓ ተዓጊቱ ኣሎ። ቤት ትምህርቲ ሰውራ ኣብ ዜሮ ተዓጊቱ ኣሎ። እዚ ኩሉ ኣብ ውሽጢ እዩ ተዓጊቱ ዘሎ። ጀጋኑ መፂኦም ከምታ ናይ ማዕሚደ ዝገበርዋ ነዚ ከዓ ኣስፊኒ ኢሎም። ካብኡ ፋሕፋሕ እናበለ ንማሚሞቱ ገፁ ተሰብሲቡ መንገዲ ተኸፊታ። እዚ ብምሉእ ኣብኡ ተዓጊቱ ዝነበረ ንበዓል ኣራጋፅካ ኣጋጣሚ ሽዑ ንታሪክ ዘይርሳዕ እዩ። ተጋድሎ ሓርነት ኤርትራ እያ ነይራቶ ኣራግ። ሽዑ ኸ ስምምዕ ነይሩ ኣብ መንጎ ክልቲኡ ውድባት። ሕጂ ከይዶሞም ኣብዚ ከነኣቱ ኢና ኣብቲ ንስኹም ዘይዓስከርኩምሉ ቦታታት ተባሂሎም ኣይተቐበሉን። ዕጡቕ ሓይሊ ኣይእቶ ኢሎም። ዕጡቕን ሲቪልን ሓደ እንድዩ፣ ኩላና ኣሕዋት ኢና ገለ ተባሂሎም ምስ ማዕብዮም ከይተኮሱልኩም ከይትትኩሱሎም ተባሂለን ክልተ ሓይልታት ገለ ቢለን ዝኾና መፂአን ሓይልታት ክመፃ ምስ ረእይዎን ተኹሲ ከፊቶም። ኣብኡ ተኹሲ ተኸፊትሎም ኮብኪብካ ንመን ኢኻ ትብሎ ውርዶም ናዶብሓ ወሪዶም። ኣብኣ ኩሎ ኸ ብምሉእ ኣራግ ተብሕ ብምሉእ ኸ እዚ ናትና ዝበሃል ዳዘልቕ ዝነበረ ካብ በዓል እዚ ኩሉ ዝጠቐስኮልካ ከባቢታት ኣብኡ ይኣቱ። እቶም ኣብ ናቕፋ ዝነበሩ ህዝቢ፣ እቶም ኣብ ናቕፋ ዝነበሩ ስንኩላን ጸላኢ ሕጂ ድሮ ደፊኡ ኣበይ በፂሑ ዘሎ? ኣብ ከባቢ ገንፈሎም ሓሊፉ ንዮ ገጽ ካብ ከባቢ በዓል ቆጋይ ገለ ኣብኡ መስሓሊት ተዓሪዱ ኣሎ። ተኹሲ ብምሉእ እዩ ዝስማዕ ዘሎ። ሕጂ ምዝላቕ ስለ እተባሃለ ህዝቢ ተነጊሩ። እቲ ዓቕሚ ዘይብሉ ዝበሃል መካይን ተዳልያ ነሎ። ኣነ ቅድሚ ብብጋሰ እየ ነቶም ብፆት ዝተዋህበና ሓበሬታ ዓቕሚ ዘለዎ ዝበሃል ብእግሩ ይበገስ። ካብ ስንኩላን ይኹን ካብ ህዝቢ ይኹን ዓቕሚ ዘይብሉ ኸ ኣብተን መካይን ፃዕንዎ ተባሂሉ መካይን ተፈልያ ነሎ። ስንቂ ዘፃዕና ማለት እዩ። ምስቲ ህዝቢ፣ ህዝቢ ብእግሩ፣ ስንኩላን ብእግሮም ይኽእል እየ ዝበለ ኩሉ ብእግሩ ተበጊሱ። ብሕመድ ደቤላ ኣቢሉ ወሪዱ ገልጠምጠም እናበለ ብኣግራ ኣቢሉ ኣብኡ ኣብቲ ከባቢ እቲ፣ ናይ ምዝላቕ ተፈፂሙ፣ ይኸይድ ማለት እዩ። ንሕና ነቶም ከምታ ዝበልኮ ኸታ ደብዳቤ ምስ ሃብናዮ እቲ ሰብኣይ ድሕሪ እንታይ ተበጊሰን ኣለዋ? ቆልዑ ተበጊሶም ኣለዉ፣ ስንኩላን ተበጊሶም ኣለዉ። ድሕሪ መካይን መፅያኖም ብድሕረይ ማለት እዩ። መካይን መፅያኖም ኩሎም ኣብ መካይን ተሰቒሎም ድሕረይ ተበጊሶም ኣለዉ። ድሮ ቀሮራ ኤርትራ ሓሊፎም ሰብ ቀሮራ ሱዳን ኣትዮም ኣለዉ። ሕጂ እቲ ሱዳናዊ እንታይ ይብል? እሞ ኸላስ፣ ኣነ ንምርሕነተይ ከፈቅድ ቦር ሱዳን እዩ እዚ ናቱ። ንዑ ከፈቅድ፣ ድሕሪኡ ኣብ ንሶም ኣቐምጥዎም ዝበሉኒ ቦታ ኣብኡ እየ ከቐምጠኩም ይብላና። ወዮ ናትና እታ ተገርም ዝበልኮኻ ቅድሚ ክልተ ሰሙን ኣቢሎም ካብ መራፊት መዓት ስንቂ ኣምፂኦም፣ እታ ዓየት ትበሃል ዳላ ቦታ ድሕሪኡ መሬቱ እያ፣ ሓደ 15 ኪሎ ሜትር ትኸውን ካብ ቆሮራ ናይ ሱዳን ንድሕሪት ኣብ ውሽጢ መሬት ሱዳን። ብንየው ኣትዮም ብፆትና መካይኖም ብገለመሊኦም መፂኦም ኣብኡ ቴንዳታት ኣዳልዮም ኣለዉ፣ መዓት ስንቂ ኣዳልዮም ኣለዉ። እሶም እዚ ይረኣይዎም ከበር የብሎምን። ሕጂ ገርመካ እዩ ናይ ህዝባዊ ግንባር ስራሕ ክሳብ ክንደይ ምትዕፅፃፍ ኣብቲ ከምቲ ዳመሰለ ኮነታት። እሞ እቲ ትገርመና ኣነ እዚ ኩሉ ከሎ ረአዮ፣ ጸላኢ ብኩሉ ተሃንዲዱ ክመጽእ ከሎ ረአዮ፣ ብርጉም መንፈስ ድርበሽ ሰብ የለን። ኣብ ሰራዊት ድርበሽ የለን። ኣብ ህዝቢ ዓቕሉ ዘጸብብ የለን። ኣብ ኣዘዝቲ እሞ ግደፎ። ኩሉ ግዜ ኣነ እንታይ እየ ድርእዮም፣ ናይ ብሓቂ ኣብቲ ዝጸንከረ ዝበሃል ኮነታት ኣዝዩ እምሮኦም ኣብ ሽዑ እዩ ድረጊ። ኣብ ሽዑ ዝበለጸ እምሮ እዮም ደምፁ። ህድኣት ኣሎ፣ ዓቕሊ ኣሎ፣ ትዕግስቲ ኣሎ፣ ዘይምርባሽ ኣሎ። መሓልፎ ኣብቲ ሰላማዊ ኮነታት ይርበሹ ኮይኑ እዩ ዝስምዓኒ። እቲ ዘገርም ነገር እዚ ኮነታት ኩሉ ክካየድ እዩ፣ ግን ብርጉ እዩ ዝካየድ። ጸላኢ ረኣዮ ሕጂ ቦታ ይገደፈልካን እኳ በዚ እናተሃንደደ እዩ ዝመጽእ ዘሎ። ብንየው ካብ ድሕሪት ብደጀንካ ተቐልቂሉ ኣሎ። በዚ ብማእኸል ክሰንጥቀካ መጺኡ ኣሎ ብመዓሚደ። ምስዚ ኩሉ ርጉእ ኮነታት እዩ ዝካየድ። ምዝላቕ ብጽፈት መርፍእ ከይተረፈት ዝቕበር ይቕበር ትሕቲ መሬት፣ ኣብ እሙን ቦታኻ ኣብ በዓቲ ዝኣቱ በዓቲ ይእትዎ፣ ኣብ መካይን ዝስቀል ኣብ መካይን ይስቀል። ጸላይ ካብዚ ኩሉ ምዝላቕ መርፍእ ኣይረኸበን ካብ ንብረት ናይ ሳውራ። ሕጂ ኣብኣ ኩላና እዚኦም ኩሎም መካይን ተሰቒሎም ኣብቲ ቆረራ ናይ ሱዳን መጺኦም ኣለዉ። ሽዑ እንታይ ይብል? ከምታ ዝበለኩኻ እዩ ድብል እቲ ኣዛዚ። ንሕና ኸኣ ደሓን ሕጂ ዕድል እውን የለን፣ ድሮ ኣትዩ ኣሎ እዚ ንብለካ ዘለና ሰብ ንብሎ። ዋ፣ እንታይ ትብሉ ኣለኹም ይብል። እወ ኣትዩ ኣሎ፣ ንዓናይ ክትርእዩ። ሒዝና ናብቲ ቆረራ ሱዳን። ሕጂ እንተ ዳ ኣብ ዓየት ደይ ሓላፍናካ፣ ጽባሕ ንጎ ነፈርቲ እንተመጺአን ህዝብኻን እዞም መጺና ዘለና ብሓንሳብ ነፈርቲ ክጎዳኣና እዩ። ስለዚ ክሓልፉ ኣለዎም ንብሎ። እዋ፣ እንታይ ትብሉ ኣለኹም? ንዕና ይብላና። መኪና እማ ተመራሪሕና ንኸይድ። ኣብቲ ቆረራ ሱዳን ምስ መጻና ዕልቕልቕ መካይን ናትና። መዓት ሰብኣዊ ጫቑማቆ ብል። ሰብኣይ ገሪምዎ ክጽለል ደልዩ። ከመይ ማለት እዩ እዚ ነገር እዚ? ወደሓን ደሓን ጸገም የብሉን። ድሕር ቅሩብ እዋን ዓድና ኢና ንምለስ ገለ መለ ንብሎ። ሕራይ ኢሉ ይመርሓና፣ ንዓየት ነኣቱ። ዓየት እንተመጻና ቴንዳታት ተተኺሉ፣ መዓት ስንቂ ኣብ ትሕቲ እቲ ኣግራብ፣ ፊኖ ዘሎ በሎ፣ ዋላ ሽዑ ከምኡ ዓይነት ጽቡቕ ስንቂ እዩ መጺኡ ነይሩ። መዓት እኽሊ ኣብኡ ተሰሪዑ፣ ገለ መለ ይርኢ ሰብኣይ ገሪሙ። እዚ ኸ መዓስ መጺኡ ይብል። ደሓን ደሓን፣ ህዝባዊ ግንባር ከምኡ እያ ትገብር። ብዙሕ ኣይትገደስን፣ ኣይትገረም፣ ገለ ንብሎ። ገሪምዎ ኣብኡ ይመጹ፣ እሱ ምለስ፣ ንሕና ቦታና መዓስከርና ንሕዝ፣ ጸላኣይ ከኣ ኣብኡ ዘፍ የብልዎ፣ ኣብቲ ዝመጸሉ ግንባራት። ካብኡ ትኽ ኢልካ ንግንባር ናቕፋ ምዕራድ ኮይኑ፣ ሳልሳይ ወራር እዩ ማለት እዩ። ኣብኡ ይዕረድ። እቲ ከባቢ ማህሚመ ዝነበረ ንቕድሚት ገጹ ሰጒሙ ኣብኡ ግንባር ይሕዝ። ግንባራት ቀወምቲ ይትሓዛ። ግንባር ናቕፋ ዳርጋ ካብ ፍርቂ ጸጋማይ ግንባር ድሮ ኣይተመስረተን ነይሩ። ድሓር ካብ ሓምሻይ ወራር ገጹ ዝተመስረተ እዩ። ንሕና ብኣ ጌርና፣ ኣነ ሽዑ እቲ ዝኽሪታት ናተይ እዩ። እዚ ካሊእ ዝብሎ ዘለኹ እቲ ኩነታት ከመይ ከመይ ከም ዘብጽሓና፣ ማለት እቲ ወተሃደራዊ ኩነታት ንምትንካፍ እግሪ መንገደይ እምበር፣ ኣብኡ ዝተኻየደ ዓቢ ስራሕ፣ ዓቢ ጅግንነት ንዑ ክገልጽ ኢለ ኣይኮንኩን። ኣነ እውን ብኣካል ሽዑ ኣይነበርኩዎን። እቲ ናይ ግንባራት ስራሕ ዋናታቱ ኣለዎ፣ ብዝጥዕም መልክዕ ከቕርብዎን ክገልጽዎ ክእሉ እዮም። ኣብኡ ግን እቲ ሓደ ንፈልጦ ናይ ብሓቂ እዚ ክትብሎ ዘይትኽእል ምስትንክር እዩ ተኻይዱ። ምኽንያቱ ጸላኢ እዚ ዝበልኮኻ ዘይተኣደነ ዓቕሚ እዩ መጺኡ። ሽዑ እዚ ብኤማት ሓደሽቲ እዩ፣ ከም ልብኻ ምትኳስ እዩ። መዳፍዕ በብዓይነቱ ከም ልብኻ ምትኳስ እዩ። ዓቕሚ ሰብ ዳርጋ ብ20 30 ትተዓጻጸፍ ዓቕሚ እዩ። ሕጂ እቲ ሕቶ እንታይ እዩ? ከመይ ገይሩ እዩ እዚ 15,000 ሰብ እሞ መዓት ሰብ ዝውግኦ፣ መዓት ሰብ ይስዋእ? ከመይ ገይሩ እዩ እቲ ዝተረፈ ንክንድዚ ሓይሊ ክምክት ክኢሉ ዝብል ሕቶ እዩ እቲ ዝመጻካ። እቲ ፍልልይ ኣበይ እዩ? እዚ ቁጽሪ ዋላ ይውሓዝ እምበር ብዓላሙ ዝኣመነ፣ ንህዝቡን ሃገሩን ሓራ ከወጽእ ኢሉ ዝተበገሰ፣ እቲ ዓላማ ዘይብሉ ሰራዊት ኣብ ዘይሃገሩ፣ ኣብ ዘይመሬቱ፣ እሞ ነዚኣ ስራሕ እዚኣ ጥራይ ፈጺምካ ዓድኻ ክትምለስ ኢኻ፣ ኣብ ፈተውትኻ ክትምለስ ኢኻ እናተባሃለ ዝተበገሰ ሓይሊ ንድሕሪት ገጹ ጥራይ ዝበዝሕ ግዜ ግልጽ ዝብል፣ መዓስ እየ ክውዳእ እዛ ዕማም ዝብል እዩ። ስለዚ ከተክል ኣይኽእልን እዩ። ኣብ ቅድሚ እቲ ዓላሙ ዝፈልጥ፣ ኣብ ቅድሚ እቲ ንመስዋእቲ ቅሩብ ኮይኑ ዝተዳለወ 10 ግዜ ተሓሪ ይውጋእ፣ ቆስሉ ከይሓወየ ድመጽእ። ኣብ ሓንቲ እዛ ግጥማት እዚኣ ሰለስተ ኣርባዕተ ግዜ ተወጊኦም ቆስሎም ከይሓወየ ድመላለሱ እዮም፣ ከምዚኣ ዝብሉ እዮም። እቲ ፍልልይ ኣብዚ እዩ። ሕጂ ሰባት ከኣ እንታይ እዮም ዝብሉኻ? እቲ ጎቦታት ዓቂብዎ እቲ ሰውራ ይብሉኻ። እወ፣ ጎቦታት ሓቂ እዩ፣ ናትና እዩ፣ ክዕቀባና ግቡእ እዩ። ግን ብማዕረ እዩ እኳ ዝበጽሓና ንዓና ነቲ ጸላኢ። ሓንቲ ኣገዳሲት ስትራቴጂካዊት ተባ ቦታ ንሱ እንተሒዝዋ፣ ካብኣ ከነጽድፎ ዓጻፌታ ኢና ንቃለስ። ካብኣ ነልግሶ። እሱ ናቱ ኣይኮነትን። ሩባ ይፈልጥ፣ ሽንጭሮ ይፈልጥ፣ ማያ ይፈልጥ። ንሕና ንፈልጥ። ዋናታታ ኸኣ ኢና። ስለዚ ንሕና ከንዕቆበላ ትበልጽ ኣብ ክንዳ ንሱ ይዕቆበላ። ዋናታታ ስለ ዝኾንና እምበር እቲ ዕድል ንኩላና ማዕረ እዩ። ሕጂ ህዝባዊ ግንባር እቲ ብልጩ እዚ እኳ። እቲ እዚ ክሳብ ሕጂ ዋላ ሃንደስቲ፣ ክኢላታት፣ ፈላጣት ዝበሃሉ እውን ክበጽሕዎ ዘይከኣሉ ምስጢር ናይቲ ምርሕነት እዩ። ብቕዓት ዝነበሮ ምርሕነት ብኩሉ መለክዒታት፣ ብዓብዩ ኸኣ ዓላማ ዘለዎ፣ ንናጽነቱ ንህዝቡ ሓራ ንምውጻእ ቆሪጹ ዝተበገሰ ሓይሊ እዩ። ስለዚ ዝመጸ እንተመጸ ክሳብ መወዳእታ። ክሳብ መወዳእታ ናጽነቱ ክሳብ ዝጭብጥ፣ ናጽነቱ ንምጭባጥ እውን ዝጠራጠር ሓይሊ ስለ ዘይነበረ እዩ። እምበር ከቢድ እዩ። ናይ ብሓቂ ከቢድ እዩ። ብኩሉ መለክዒታት እንተረኣኻዮ ምዝላቕ ቀሊል ነገር ኣይኮነን። ኣብ ኣፍ ደገ ሎሚ ጽባሕ ክዕወት እየ፣ ሎሚ ጽባሕ ናጽነት ክእውጅ እየ እናበልካ ከተዘልቕ ኢኻ። እሞ ከተዘልቕ ከለኻ ካበይ ከም ትዓልም እውን ዘይትፈልጥ። ጸላኢ ክሳብ ክንደይ እዩ ነዚ ታንዲዱ፣ ክሳብ ክንደይ እዩ፣ ኣበይ ቦታ እዩ ክበጽሕ፣ ኣበይ ቦታ እዩ ክዓርፍ፣ ከምኣ ኢልና ዲና እናቐጸልና ሱዳን ከነኣቱ ዝብል ዝተፈላለዩ ዝተገራጨዋ ኣተሓሳስባታት ንሕድሕዱ ድጋጮ ኣብቲ እዋን እቲ። እሞ በቲ ጽቡቕ ናይ ዘይመንፈስ ናይ መርሕነት ተጋድሎ ሓርነት ኤርትራ ኣሎ ዘየርግኣካ። በዚ ብዓቢኡ ናይ ወራራት ምህንዳድ ናይ ጸላኢ ኣሎ። ምስትንፋስ ዘይህብ፣ ለይትን መዓልትን ዝቕጽል ኲናት፣ ዕርፍቲ ዘይህብ። እዚ ከምዚ ዝኣመሰለ ኩነታት ኣብ ግዳም ዘሎ ኸኣ ኩሉ ዋላ ፈተውትና ዘኻዱና ዝበልኮኻ ሰውራ ኤርትራ ጠፊኣ እያ። ኦሮማይ ዝተባህለሉ እዋን እኳ እዩ ነይሩ። ሕጂ እዚ ኣዝዩ ከምዚ ዝኣመሰለ ጸልማት ዝኾነ እዋን ዝመጾ ሰውራ ኤርትራ፣ ህዝባዊ ግንባር ከንየው እዚ ጸልማት እዚ፣ እዚ ጸልማት እዚ ተደቕዲቕካዮስ ክወጾ ብርሃን ከም ዘሎ ይኣምን ነይሩ ኣብ ውሽጡ። ጸልማት ፈሪህካ ጠጠው እንተኢልካ ኣብ ብርሃን ኣይትበጽሕን ኢኻ። ወይ ከዓ መስዋእቲ እንተፈሪህካ። እወ፣ ንሱ እኮ እዩ። እዚ ኩሉ ብርሃን እዚ ክትበጽሕ እኳ ሓያል መስዋእቲ ክትከፍል ኣለካ፣ ንመስዋእቲ ቅሩብ ክትከውን ኣለካ። ንዝመጽእ ኩነታት ኩሉ ድሉው ቅሩብ ክትከውን ክትክእል ኣለካ። ኩሉ ዘደሊ ዝበሃል እንቴታት ኣብ ኢዱ ጨቢጥዎ ነይሩ ህዝባዊ ግንባር። እዚኣ እንተመጸት እዚኣ ኣላታ፣ እዚኣ እንተመጸት እዚኣ ኣላታ፣ እዚኣ እንተተፈጥረት እዚኣ ኣላታ እናበለ እዩ ኩሉ ክመጹ ዝኽእሉ ዝበሃሉ እንቴታት ከይተረፈ ኣብ ናቱ ፕሮግራምን በርናምጅን የእትይዎ እዩ ይኸይድ ነይሩ እቲ ውድብ። ሓያልነት ናይቲ ውድብ እዚ እዩ። እቲ ፍልልይ ኣብ መንጎ መርሕነት ኤርትራን ኣብ መንጎ መርሕነት ህዝባዊ ግንባርን ተጋድሎ ሓርነት ኤርትራ እውን እዚ እዩ። መርሕነት ተጋድሎ ሓርነት ኤርትራ ሓንሳብ በዚ ኣትኪሉ ምስ ተዋግአ፣ ድሕሪኡ ግን ሰብሲቡ ሰብሲቡ ከይዱ ነቲ ኩሉ ቦታታት ገዲፍዎ ከይዱ እዩ። ጸላኢ ኩሉ ንሱ ዝነበሮ ቦታታት እዩ ዝግበርካ ብምሉእ፣ ዝጋሽ ብምሉእ ጸላኢ ሰናጢቑ ክመጾ ከሎ ከምቲ ህዝባዊ ግንባር ዘትከለቶ ወይ ከምቲ ህዝባዊ ግንባር ትኸዶ ዝነበረት ኣገባብ ምዝላቕ ይኸይድ ስለ ዘይነበረ እዩ። ኣብኣ ከሎ ተሰብሲቡ ኣብ ሓደ ውሱን ከባቢ በጺሑ እቲ መርሕነት። እንታይ ንገብር ኣለና እዩ ድብል ነይሩ ተጋዳላይ ተጋድሎ ሓርነት ኤርትራ። ናበይ ኢና ንኸይድ ኣለና እዩ ድብል ነይሩ ተጋዳላይ ተጋድሎ ሓርነት ኤርትራ። ኣለዉ ብህይወቶም ውሽጢ ዘለዉ ደገ ዘለዉ። ስለምንታይ ምስ ህዝባዊ ግንባር ደይንምክት፣ ምስ ኣሕዋትና ደይንዓርድ ዝብሉ እውን ነይሮም እዮም። ሕጂ እቲ ኩነታት ኣዝዩ ከቢድ እዩ ነይሩ። ብውሽጥን ብደገን ብዙሓት ዓቕሊ ዘጽበቡን ዝተረበጹን እውን ነይሮም እዮም። ኣይነበሩን ክትብል ኣይትኽእልን ኢኻ። ገዲፎምና ዝኸዱ ነይሮም እዮም። ናብ ጸላኢ ዝሰለሙ ነይሮም እዮም። ጸላኢ መሪሖም ዝመጹ ምሳና ዝነበሩ እውን ነይሮም እዮም። እዚ ኩሉ ኣብ ታሪኽ ዘይከሓድ እዩ፣ ፍጻሜታት እዩ። ኩሉ ሰብ ዝፈልጦ እዩ። ሓምሻይ ወራር መሪሖም ዝመጹ ነይሮም። ብሓደ ሃጓፍ ዝነበረ ቦታ ገና ሰራዊትና ዘይሓዞ ብድሕሪት ኣዝዩ ብሓደገኛ ዝኾነ ኣገባብ ሰንጢቖም ዝመጹ ብሓምሻይ ወራር መሪሖም ነይሮም እዮም። በዓል ካሳ ገብረ ማርያም ዝበሃል ጀነራል ዝመርሖ ዝነበረ ሓይሊ ብገይሩ መጺኡ ንኣግራዕ ውሪዱ። ኣብኡ ጀጋኑ ቅድሚ ሕጂ ብጻይ ፊሊጶስ ኣብ ሓደ ቃለ መጠየቕ ኣብቲ ብእረ ኣቕሪብዎ ነይሩ። እቲ ኩነታት ብምሉኡ ናይቲ ሓምሻይ ወራር ዝነበረ ኣብኡ ቀሪቡ ነይሩ። ብዝርዝር ዝተኸታተሉ ኣብኡ ተኸታቲሎም ክኾኑ ይኽእሉ እምበር ኣዝዩ ሓደገኛ ዝኾነ ግን መላሲ ኣውያት ዘይብሉ ኮይኖም፣ ገለ ቁሩብተይ ብራርያ ሃዲሞም ምስቶም መሪሖሞም ዝመጹ ዝሃደሙ ገዲፍካ ክሳብ ክንድኡ እውን ነይሮም እዮም። ተስፋ ዝቆረጹ፣ ሞራል ዘውደቑ። ሕጂ ብከምኡ እኮ እዩ እቲ ናይ ህዝባዊ ግንባር መርሕነትን ሰራዊትን ዝነበረ እንትርፎ ከምኡ ኣብ ውሽጢ ጥረ፣ ኣብ ውሽጢ ብሱል ጥረ ይስኣን ከም ዝበሃል ዝዓይነቱ ኮይኑ እምበር እቲ ዝበዝሕ ኣብ ሓንቲ መስመር እዩ ነይሩ ህዝባዊ ግንባር፣ መርሕነቱን ተጋዳላዩን። ንቃለስ ኢና፣ ንዕወት ኢና። ኣብቲ እዋን እቲ ክቡር ፕሬዚደንት ሃገረ ኤርትራ እንታይ ኢሉ? ክድፋእ ዝነበረን ዘሎን እዩ። ኣብቲ መወዳእታ ግጥም ግን እቲ ዓወት ናትና እዩ። እታ ግዜ እቲኣ ዝተባህለት እያ። ደሓር እውን ደርፊ ተደሪፋ ብኣ። ክድፋእ ዝነበረን ዘሎን ኣብቲ ናይ መጨረሻ ናይ ግጥማት ግዜ ግን እቲ ዓወት ናትና እዩ ዘይተርፍ ትብል ከምኡ ዓይነት ደርፊታት ነይሩ እዩ ሽዑ። ስለዚ እቲ ኩነታት ብውሽጥን ብደገን እቲ ነውጺ መጺኡ እዩ። ሰውራ ኤርትራ ጠፊኣ እያ ዝተባህለሉ እዋን ምንባሩ ከይጠቐስናዮ ከንሓልፍ ኣይንደልን። እቲ መርሕነት ናይ ተጋድሎ ሓርነት ኤርትራ ግን ኣብቲ ግዜ እቲ ክሕግዝ ኣይከኣለን ብኩሉ መለክዒታት። ደሓር ቀጺሉ እውን ምሳና ዓሪዱ ኣብ ገለ ክፋል ስምምዕ ተበጺሑ፣ ዝያዳ ዕርቂ ተገይሩ ተባሂሉ፣ ኣብ ዝተፈላለዩ ቦታታት፣ ኣብ በዓል ካርቱም፣ ኣብ በዓል ገለ ርክባት ተገይሩ፣ ብሓንሳብ ክንሰርሕ፣ ግንባር ብሓንሳብ ክንሕዝ፣ ኣብ ውሁድ ዝኾነ ናይ ኣተሓሳስባ ስምረት ገጽና ክንከይድ ተባሂሉ ብዙሕ ፈተነታት ተገይሩ እዩ። ክሳብ ኣብ ኣራግ ገዲፎማ ዝነበሩ ንብረቶም፣ ናህና ሒዞማ ዝነበሩ ኣረክብዎም ተባሂሉ፣ ምእንቲ ንጽቡቕ ድሌት ተባሂሉ እውን ተረኪበን ከይተረፋ። ኣብ ጸጋማይ ግንባር ናይ ሰሜናዊ ምብራቕ ሳሕል ዓሪዶም ነይሮም፣ በዓል ሓሊብ ሰተ ገለ ዝነበርዎም። ኣብቲ ግዜ እቲ፣ ኣብቲ ጽዑቕ ዝነበረሉ ወራራት መሊቖም ከይዶም። ነተን ዝነበረት ኣህዱታት ናትና ከይነገሩ ብለይቲ። ከመይ ገይሮም ብለይቲ መሊቖም ከይዶም ተባሂላ ደርፊ ከማን ተደሪፋትሎም እያ። ነቶም ብጾትና ከይነገርዎም እዮም መሊቖም ከይዶም። ጸላኢ ሽዑ ነዚኣ ፈሊጡ በዓል ላኬብ ገይሩ ተመኹልዩ ብህይወቶም ኣብዚ ኣብ ኣሙሄ ኣብዛ ሕጂ ኮፍ ኢልናያ ዘለና ቦታ ተኣሲሮም ዝነበሩ በዓል ኣምባቃይ ኣብኣ ዝተማረኹ ብሰንኪ ናይታ ከይነገረት ዘዝለቐት ኣህዱ ናይ ተጋድሎ ሓርነት ኤርትራ። ሽዑ ጸላኢ መጺኡ ኣብኡ ክዋግኡ ዒሎም፣ መሬት መስዩ፣ ጠየቶም ወዲኦም፣ ገሊኦም ነፍሶም ቀቲሎም ህይወቶም ዘሕለፉ፣ ገሊኦም ከዓ ጸላኢ ኣርኪቡ ነታ ህይወቶም ከጥፍኡ ከማን ቦምባ ናይ ኣርበጂ ኣምፂኦም ኣብዚኣ ገልፅዋ ነይሮም። ብኣምሆይ ኣሎ ተሰኒዱ ኣሎ። ኣብኦም ቦምባ ናይ ኣርበጂ ኮፍ ኣቢሎም ብሓባር በታ ቦምባ ኣርበጂ ክፍጅሩ ነፍሶም ክሳብ ከምኡ ዓይነት በፂሖም ነይሮም። ብሰንኪ ናይታ ለይቲ መሊቋ ዝኸደት ኣሃዱ። ሕጂ እቲ ኩነታት ኣዝዩ ጽንኩር ነይሩ። ብኣ ገይሮም ሓንሳብ ምስ ከዱ ካብ ኩሉ እቲ ከባቢታት ምሳና ዝነበሩሉ ከይዶም ተሰብሲቦም ኣብ መወዳእቱ ሻድሻይ ወራር ምድላው ስለ ዝነበረ ስግኣት፣ ዓቢ ስግኣት ኮይኖም። ርክባት ዝተፈላለዩ ይግበር ነይሩ። ሽዑ ዋላ ህዝባዊ ግንባር ሽዑ እማመ ከማን ዘቕረበቶ ነይራ። ኣነ ሕጂ ሕልፍ ሕልፍ ኢለ ክትንክፎ እማመ ዘቕረበቶ ነይራ። ኣብቲ እዋን እቲ ንሪፈረንደም ሰማንያታት እዩ። እወ፣ ንሪፈረንደም ኣብቲ ግዜ ምዝላቕ ዝነበረሉ እዋን ኣብቲ እዋናት እቲ እዩ። ሪፈረንደም ክግበር ህዝቢ ኤርትራ ብመሰሉ ክሕተት ተባሂሉ ኣብቲ ግዜ እቲ ኣብ ምብራቕ ጀርመን ርክባት ይካየድ ነይሩ። ኣብ መንጎናን ኣብ መንጎ ደርጊ ናይ ተጋድሎ ሓርነት ኤርትራ እውን ተፀዊዖም ነይሮም። ካሊእ ውዲታት ስለ ዝነበሮ እቲ ስራሕ ግን ከቢድ ካሊእ ውዲታት እዩ ነይርዎ። ስኢልካ ናይ ህዝባዊ ግንባር ንምድኻም ጥራይ ዝካየድ ዝነበረ መስርሓት እዩ ነይሩ። ኣብ ራስ ገዝ ገለ መለ ኖ፣ ኖ፣ ራስ ገዝ ካሊእ ድሓር እዩ እሱ። ድሓር እዩ። ድሓር እዩ። ራስ ገዝ። እዚ ህዝቢ ኤርትራ ኣብ ከምዚ ተመሳሳሊ ሪፈረንደም ዓይነት፣ እዚ እባ እንታይ ኢኻ ትብሎ ሪፈረንደም ዘይኮነስ ኣብ ፌደሬሽን ዓይነት። ፌደሬሽን። እው፣ ኣብ ፌደሬሽንን ኮንፌደሬሽን ገለ መለ እናባልካ ወይ መሰል ርእሲ ውሳነ ዘይኮነስ ንዑ ዝመሳሰል ዓይነት ኣብ ትሕቲ ስርዓት ኢትዮጵያ ንክውሃብ ተባሂሉ እዩ እቲ ዘቴታት ዝግበር ነይሩ። ሕጂ ትጠፍኡ ኣለኹም እሞ ከይትጠፍኡ ከምዚ ዝኣመሰለ ዓይነት፣ ስርዓት ደርግስ ማሕበርነታዊ ኮይኑ እሞ ማሕበርነት እያ ተሸንግሎ ዘላ። ስለዚ ንስኹም ካ ከም ሰውራውያን ኣብ ከምዚ ዝኣመሰለ ዓይነት ስምምዕ ምስ ደርጊ ከተኣትዉ፣ ሕጅስ ንከነድሕነኩም እዚ ዓይነቱ ዝሰምዕ እዩ። ንሕና ኸ እንታይ ኢሎም ብወገንና ብጾትና? እቲ ምርሕነት ዓቃል ዝኾነ ኣከያይዳ እዩ። ዋላ ሓንቲ ብዘይ ዝኾነ ይኹን ረብሻን ጸገምን ስምዑ ኢሎዎም። ጸገም እኳ የለን። ህዝቢ ኤርትራ ሪፈረንደም ይገበረሉ፣ መሰል ርእሲ ውሳኔኡ ይወሃቦ። ኢትዮጵያ ድዩ ድመርጽ? ናጽነት ድዩ ድመርጽ? በቃ ንሕና ከም ሓደ ዕጡቕ ሓይሊ በራ ንኸውን ካብቲ ጉዳይ። እታ መሰል ንህዝቢ ኤርትራ ትወሃብ። እዛ ድሓር ዝተተግበረ ኣብቲ ግዜ እቲ እዩ ረኣያ። ሕጂ ከምዚ ኢሉ እዩ ዝኸይድ ነይሩ እቲ መስርሕ። ንሕና ዓየት ኣእቲና ከምታ ዝበልኩኻ ሽዑ ዝከረኒ ወርሒ 3 ናይ ማሕበር ደቂ ኣንስትዮ ናይ ሃማደ በዓል ኣብዒልና ኣብ ግርግር ሱዳን ትበሃል ቦታ ኣብኡ ኢና ነይርና። ሕጂ እቲ ቦታ ብማይ ኣዝዩ ኣጸጋሚ ስለ ዝነበረ ማይ ስለ ዘይነበሮ እቲ ክፍሊ ማሕበራዊ ጉዳይ ሕጂ ኣነ ኣብ ክፍሊ ማሕበራዊ ጉዳይ እንዲ ኣትየ ዘለኹ ከምታ ዝበልኩኻ እቲ ክፍሊ ማሕበራዊ ጉዳይ ኣብኡ ዳግመ ምውዳብ ገይሩ። ዳግመ ምውዳብ ገይሩ ሓሙሽተ ጨናፍር ቆይመን። ጨንፈር መኽዘን ኣነ ተመዲበ ካብ እንዳ ስንኩላን ተሳሒበ ማለት እዩ። ሽዑ ወዲ ቀሺ ጨንፈር እንዳ ስንኩላን፣ ኣነ ጨንፈር መኽዘን፣ ካልኦት ብጾት ከዓ ጨንፈር እንዳ ህዝቢ፣ ጨንፈር መናበይ ህፃናት፣ ጨንፈር መጽናዕትና ሓበሬታ እትበሃል ሓሙሽተ ጨናፍር ቆይመን። ሕጂ እቲ ኣብቲ እዋን እቲ ዳርጋ ኣብ ግርግር ሱዳን ነርና፣ ማይ ስለ ዘይነበረ ጨናፍር ቆይመን። ኣቐዲሙ ዝተጸንዐ ቦታ ጀልሃንተ ዝበሃል ነይሩ። ሕጂ ናብ ጀልሃንተ ቅድሚ ምእታውና ኣብኣ ኩላና እቲ ናይ ግርግር ሱዳን እቲ ማሕበራውያን ሓይሊታት ዝበሃሉ ዳርጋ ይዕምቡ ነይሮም በበግዜኦም። ኣቐዲሙ እውን ባይቶታት ኣብዛ ሓራ መሬት መስሪታ ነይራ፣ ህዝባዊ ግንባር፣ ማሕበር ሓረስቶት፣ ማሕበር መንእስያት፣ ማሕበር ደቂ ኣንስትዮ፣ ማሕበር ሸቃሎ ብደገ፣ ከምኡ ዝኣመሰለ እዚ ማሕበራት ተመስሪቱሉ ዝነበረ እዋን እዩ ነይሩ። ስለዚ እቲ ናይ ደቂ ኣንስትዮ በዓል ብዓቢ ድምቀት ንመጀመርያ ግዜ ኣነ ዝካፈሎ ኣብታ ቦታ እቲኣ ስለ ዘበዓልና እየ ዘኪረያ። ናይ ደቂ ኣንስትዮ በዓል ማለት እዩ። ዓመት 1979፣ 79 ወርሒ 3 እያ ልክዕ እዚኣ። እወ፣ መጋቢት ወርሒ 3 እያ ነይራ። ስለዚ ንዓ ኣብዒልና ድሕሪኣ ናብ ጀልሃንተ ገጽና ክንከይድ ኢና ማለት እዩ። በዚኣ ጽቡቕ፣ ኣብ ጀልሃንተ በጺሕና ኣለና። እወ፣ ክንዛዝም። እሞ ሓመድ ኑር፣ ንሎሚ ኣብዚ ክንዛዝም መበል 14 ክፋል፣ ኣብ መበል 15 ክፋል ክንቅጽሎ ኢና ካብዛ በጺሕካያ ዘሎኻ። ዕድመን ጥዕናን ንምነየልካ። ኣሜን ኣሜን። እንሻላ ዝከኣለና ክንገብር ኢና። ንሕና ኸዓ ከምታ ዝበልክዋ እያ። ምክንያቱስ ንእሽተይ እታ ኣነ ምሳይ ዝኸይድ፣ ምስ ዝኽሪታተይ ዝኸይድ ጥራይ እየ ክገብር እምበር፣ እቲ ገፍሕ እቲ ዓቢ ግዜኡን ሰዓቱን ንጽበየሉ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ናይቲ ብተኸታታሊ ነቕርቦ ዘሎና ካብ ኣገረምቲ ዝኽርታት ገድሊ ብገዲም ተጋዳላይ መሓመድ ኑር እድሪስ ኣብ ትሕቲ ዝብል ኣርእስቲ ሎሚ 14 ክፋል ኣቕሪብና ኣሎና። ኣብ መበል 15 ክፋል ብሰላም የራኽበና። ነዚ ክትከታተልዎ ዝጸናሕኩም ኣገዳሲ ታሪኻዊ ዝኽሪ ንኻልኦት ሼር ኣብ ምግባር እውን ክትተሓባበሩ ደጊምና ደጋጊምና እናዘኻኸርና ንሰናበት ኣሎና። ኣብ መበል 15 ክፋል የራኽበና። ዕድመን ጥዕናን ንምነየልኩም።